ሰላም ሰላም፣ ኣብ ዝተፈላለየ ቦታን ኩነታትን ኮይንኩም ትሕዝቶና ትከታተሉ ክቡራትን ክቡራንን ቤተሰብ ሰማይ ሚድያ፣ ነዚ ሰዓት እዚ ናባኹም ከነብሎም ዝሓዝናዮም ሓፀርቲ እዋናዊ ዛዕባታት ሒዝናልኩም ቀሪብና ኣለና። ሓበራዊ ፃንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ኣይተ ጌታቸው ረዳ ኣብ ጉዳይ ወልቃይት ምላሽ ሂቦም። ኣይተ ጌታቸው ረዳ ኢልዎ ዝተባህለ ሓበሬታታት ድማ ጌጋ እዩ ክብል መልሲ ሂቡሎ። ኣብ ወልቃይት ይኹን ኣብ ጸገዴ ናይ መንነት ጉዳይ ኣሎ ኢለ ኣይኣምንን፣ ቁጠባዊ ተረባሕነት ጸገም ኣሎ ክብል ኣይተ ጌታቸው ረዳ ገሊጹ። ኣይተ ጌታቸው ረዳ ንኣዲስ ስታንዳርድ ኣብ ዝሃቦ ሓበሬታ፣ ኣብ ወልቃይት ይኹን ኣብ ጸገዴ ናይ መንነት ጉዳይ ኣሎ ኢለ ኣይኣምንን እየ ድሕሪ ምባል፣ ቁጠባዊ ረብሓ ዝምልከት ጉዳይ ግን ከም ዘሎ እፈልጥ እየ ክብል ገሊጹ ኣሎ። ብ16 ሰነ 2017 ዓመተ ምህረት ኣብ ሑመራ ዝተኻየደ ዘተ ስዒቡ፣ ኮርፖሬሽን ሚድያ ኣምሓራ ነቲ ኣማኻሪ ቀዳማይ ሚኒስተር ጉዳያት ምብራቕ ኣፍሪካ ኣይተ ጌታቸው ረዳ፣ ጉዳይ መንነት ህዝቢ ወልቃይት ጸገዴ ግቡእ እዩ ኢልና ንኣምን ክብል ነቲ ዝወጸ ጸብጻብ ነጺግዎ እዩ። ትማሊ 17 ሰነ 2017 ዓመተ ምህረት ኣዲስ ስታንዳርድ ንኣይተ ጌታቸው ረዳ ብዛዕባ እቲ ጉዳይ ምስ ሓተቶም፣ ካብቲ ዝተዛተናሉን ዝተባህለን ዓውዲ ዝወጸ ጸብጻብ እዩ ኢሎም። ኣብቲ መድረኽ ኣብ ወልቃይት ይኹን ኣብ ጸገዴ ናይ መንነት ጉዳይ ኣሎ ኢለ ኣይኣምንን፣ ናይ ቁጠባ ጥቕሚ ጉዳይ ከም ዘሎ ይፈልጥ እየ። ይኹን እምበር እምነተይ ከም ዘሎ ኮይኑ ናይ መንነት ሕቶ ኣሎ ኢልኩም እንተኣሚንኩም፣ ሽዑ ዝኾነ ጉዳይ እንተሃልዩ ብሰላምን ብሕጋውን መንገዲ ክፍታሕ ኣለዎ ከም ዝበለ ደጊሙ ኣረጋጊጾም። ኣብቲ መድረኽ ዝተሳተፉ ሰባት ዝበዝሑ ኣባላት ኮሚቴ ኣስመላሽ ከም ዝነበሩን ናብ ደጓዕታት ከባቢ ከይድና ምስ ህዝባ ኣዘራሪብና ስምዒታት ህዝቢ እንታይ ምዃኑ ሙሉእ ብሙሉእ ክንርዳእ ክንፍትን ኢና ኢልዎም ከም ዝነበረ ሓቢሮም። ነዚ ሰናይ ዝተባህለ ጅማሮ ምምላስ ተመዛበልትን ጉዕዞ ኣይተ ጌታቸው ረዳ ናብ ምዕራብ ትግራይን ስዒቡ ርእይቶኦም ዝህቡ ዘለዉ ወገናት ከም ዝበልዎ ድማ፣ ግዝኣት ትግራይ ንምህጋር ዝግበር ምውዕዓል ክሳብ ዘየለ፣ እቲ ነገር ብኸመይ ንፍትሖ ኢልካ ንምልዛብ ምድፋር መወዳእትኡ ብዘየገድስ ጽቡቕ ተበግሶ እዩ። ናይ መንነት ሕቶ ኣሎ ኢሉ ከም ዘይኣምን፣ እንተሃልዩ እውን ዳሕራይ ብሕገ መንግስቲ መሰረት ክለዓል ዝኽእል እዩ ኢልካ ብግልጺ ነቲ ተኣካባይ ብትግርኛን ኣምሓርኛን ምግላጹ እዮም ኣሞጊሶም ዘለዉ። ብኻሊእ ሓበሬታ፣ ኢትዮጵያ ዘቕረበቶ ሕቶ በሪ ባሕሪ ምላሽ ንክረክብ ዘይተቋረጸ ሓገዝ ክግበር እዩ ክብል ኣምባሳደር ሩስያ ኣብ ኢትዮጵያ ኤቭጌኒ ተሬኪን ተዛሪቦም። እቲ ኣምባሳደር ምስ ፋና ሚድያ ኮርፖሬሽን ኣብ ዝገበሮ ጻንሒት፣ እናዓበየ ንዝመጽእ ኢኮኖሚ እታ ሃገር ናይ ግድን ኣማራጺ ዕድላት ከም ዘድልዮ ኣልዒሉ። ኣብ ኢትዮጵያ ብኢኮኖሚ ይኹን ሓፈሻዊ ዕቤት ብዓለም ለኸ ትካላት ዝተመስከረሉን ዝረኣን ውጽኢት ከም ዝመጸ ኣብሪሆም። ዝተረኸበ ውጽኢት ብዝበለጸ ንምዕባይን ድሕነታ ንምሕላውን ዘልዐለቶ ሕቶ በሪ ባሕሪ ግን ምላሽ ንክረክብ ዘይተሓለለ ሓበራዊ ጻዕሪ ምግባር ከም ዘድሊ እውን ብምሕባር፣ ርክብ ኢትዮጵያን ሩስያን ብዝተፈላለዩ ዓውድታት ውጽኢት እናምጸ ይርከብ ዝበለ እቲ ኣምባሳደር፣ ብዓውዲ ትምህርቲ፣ ኢኮኖሚ፣ ቴክኖሎጂን ኒኩለር ሳይንስን ዘሎ ምትሕብባር ከም ኣብነት ጸሪሑ። ኣብ መንጎ ክልቲኤን ሃገራት ዘሎ ምትሕብባር ብምሕዝነት መራሕቲ ክልቲኤን ሃገራት ዝተረጋገጸ ከም ዝኾነ ብምሕባር፣ ከም ብሪክስ ኣብ ዝበላ ትካላት ከይተረፈ መርኣያ ኮይኑ ዝቐርብ እዩ ድማ ኢሎም። ኣብ ኩነታት እዚ ቀጠና ሓበራዊ ምርድዳእን ዝተተሓዘሉን ኣብ ቀይሕ ባሕርን ቀርኒ ኣፍሪካን ኣብ ዝረኣዩ ጉዳያት ጸጥታን ሓበራዊ ተረባሕነት ብምትሕብባር ንምስራሕ ኣብ ዘኽእሉ ዛዕባታት ስምምዕ ከም ዝተገበረን ኣሜሪካዊ ጀነራል ሚካኤል ላንግሊ ቅድሚ መዓልቲ ኢትዮጵያ ኣብ ቀርኒ ኣፍሪካ እዚ ቀጠናን ልዑል ግደ ዘለዋ ሃገር እያ ምባሉ ዝዝከር እዩ። ብፍላይ ኣብ ሶማልያ ሰላም ንምንጋስን ግብረ ራዕዳነት ንምቅላስን ኣብ ቀጠና ዘሎ ኩነታት ብግልጺ ከም ዝተገንዘቡን ኣብ ቀጻሊ ወታደራውን ጸጥታውን ጉዳያት ብሓባር ንምስራሕ ምስምዕምዖም ምግላጽን ኣይርሳዕን። ኣብቲ ዘተ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ሓዊሱ ላዕለዎት ወታደራዊ ኣመራርሓታት ክልቲኤን ሃገራት ምርኻቦም ተመልኪቱ ኣሎ። እቲ ኣብ ኣዲስ ኣበባ ዝተኻየደ ዘተ ጀነራል ላንግሊ ኣካል ናይቲ ብኣምባሳደር ሪቻርድ ራይሊ ዝምራሕ ላዕለዋይ ልኡኽ ኣሜሪካ ምዃኑን ናብ ሃርጌሳ ዝበጽሐን ምስ ፕረዚደንት ዓብድራሕማን ኢሮን ካልኦት ላዕለዎት ሰበ ስልጣን ምዝታዮም ድሕሪ ሓደ መዓልቲ እዮም። ብመሰረት እቲ ብፕረዚደንት ሶማሊላንድ ዘውጽኦ ጋዜጣ መግለጺ፣ እቲ ልኡኽ ኣብ ሓበራዊ ረብሓታት ጸጥታ፣ ባሕርን ምክልኻልን ምስ ዞባዊ ምትሕብባር ጸጥታ ዝዛመድ ትሕተ ቅርጽን ምግምጋም ድማ ናብ ወደባዊት ከተማ በርበራ በጺሑ ነይሩ። ሰማይ ሚድያ ናብ ዘዋደዶ ካሊእ ሓበሬታ ተሰጋጊርና። ህወሓት ንመንግስቲ ፌዴራል ስምምዕ ፕሪቶርያ ይጥሕስ ኣሎ ክብል ከሲሶም። ምዕራብ ትግራይ እንተዘይተመሊሱ ኲናት ክንከፍት ኢና ክብል ላዕለዋይ ኣመራርሓ ህወሓት ኣይተ ኣማኑኤል ኣሰፋ ተዛሪቡ ኣሎ። እቲ ህዝቢ ብዛዕባ ውድብ ይሓትት እዩ ማለት ልዕሊ ህልውንኡን ሓደ ውድብ ይጭነቕ እዩ ማለት ኣይኮነን። ውልቀ ኣመራርሓ ህወሓት ዝዛረብዎ ንህወሓት ኣይውክልን ክብል ተሰሚዑ ኣሎ። ቢቢሲ ንኣይተ ኣማኑኤል ኣሰፋ ፈላማይ ሕቶ ዘስዕበሉ ኮይኑ ንኣስታት 5 ዓመታት ኣብ ዳስ ዝርከቡ ተመዛበልቲ ናብ መረበቶም ዘይተመለሱ ዘይተመለሱ ቀንዲ ምኽንያት እንታይ ምዃኑ ክምልስ ተሓቲቱ። ኣይተ ኣማኑኤል ብወገኑ፣ እቲ ሓደ ምኽንያት ብ2015 ኣቆጻጽራ ግእዝ ወርሒ መጋቢት ዝተጣየሸ ምምሕዳር፣ ግዝያዊ ምምሕዳር ናብ መሰረታዊ ብሄራዊ ረብሓታት ህዝቢ ትግራይ ክኣቱ ኣይከኣለን። እቲ ግዝያዊ ምምሕዳር ንብሄራዊ ረብሓታት ህዝቢ ትግራይ ወኪሉ ምስ መንግስቲ ኢትዮጵያ ክሰርሕ እዩ ሓላፍነት ተዋሂብዎ ነይሩ። እንተኾነ ግን ብሄራዊ ረብሓታት ህዝቢ ትግራይ ኣብ ምህጋር እዩ ኣሕሊፍዎ። ስለዚ እዚ እቲ ሓደ ጸገም እዩ ነይሩ። እቲ ካልኣይ ድማ ብወገን መንግስቲ ኢትዮጵያ ዘሎ ቅንዕና ዝጎደሎ ኣካይዳ እዩ። ኣብ ስምምዕ ፕሪቶርያ ንሉዓላውነት ትግራይን ንተመዛበልትን ስደተኛታት ተጋሩን ዝምልከት ግልጺ ዝኾነ ሓላፍነት ተቐሚጡ እዩ። እዚ ማለት ኣብ ትግራይ ወሪሮም ዘለዉ ሓይልታት ካብ ሰራዊት ምክልኻል ወጻኢ ዘለዉ ካብ ትግራይ ከውጽኦም፣ ብዘይ ኣገባብ ዝተተኸለ ምምሕዳር ከፍርስ፣ ሓደሽቲ ሰፈርቲ ከውጽኦም፣ ስለዚ ተፈናቐልትን ተመዛበልትን ኣብ ስደት ዘለዉ ወገናትናን ድማ ድሕነቶም ተሓልዩ ክመልሶም ሓላፍነት ክወስድ ግቡእ ኣለዎ ዝበለ ኣይተ ኣማኑኤል፣ ስለዚ እዚ ክፍጽሞ ኣይከኣለን። ኣብኡ ዘለዉ ሓይልታት እንከይወጹ ናብ ሪፈረንደም ክኸዱ ፕላን ኣውጺኡ ኣሎ። እቲ ዝጸንሐ ግዝያዊ ምምሕዳር ድማ እዚ ፕላን ከውጽእ እንከለዉ ኣካል እቲ ምንቅስቓስ ኮይኑ፣ መንግስቲ ፌደራል ካብ ስምምዕ ፕሪቶርያ ብዘፈንገጠ መልክዑ ኣብ ምዕራብ ትግራይ ሓደሽቲ ዕጡቓት የሰልጥን ኣሎ። ስለዚ ውሽጣዊ ጸገምን መንግስቲ ኢትዮጵያ ንስምምዕ ፕሪቶርያ ብቕንዕና ዘይምትግባርን እዞም ወገናት ከምቲ ዝፈርሕዎ ዘለዉ፣ ከምቲ ንፈርሖ ዘለና ንሓምሻይ ክረምቲ ኣብ መዕቆቢ ጣብያታት ኣብ ብጣዕሚ ጽጉም መነባብሮ ከየሕልፉ ስግኣት ተፈጢሩ ኣሎ ክብል ኣፍሊጡ። ኣመራርሓ ህወሓት ነቲ ግዝያዊ ምምሕዳር ብምኽሳስ፣ መንግስቲ ፌደራል ድማ ተመዛበልቲ ከይምለሱ፣ ህወሓት ንተመዛበልቲ ጅሆ ሒዙ ይጣልዐሎም ኢሉ ይኸሰኩም እዩ። እቲ ግዝያዊ ምምሕዳር ዝነበረ ኣካል እውን፣ ብፍላይ ድማ ኣብቲ ንልዕሊ 60 መዓልታት ዘካየድኩም ኣኼባ ውድብኩም፣ ሓደ መዓልቲ ጉዳይ ተመዛበልቲ ኣልዒልኩም ከም ዘይትፈልጡ እዩ ዝኸሰኩም። ላዕለዎት ኣመራርሓ ህወሓት ድማ ተመዛበልቲ ህወሓት ወይ ውድብ እንከይተመለሰ ኣይንኸይድን እዮም ዝብሉ እናበልኩም ብተደጋጋሚ ክትገልጹ ተሰሚዕኹም ኢኹም። እንታይ እዩ ድሌትኩም ዝብል ሕቶ እቲ ማዕኸን ዜና ቀጺሉ። ኣይተ ኣማኑኤል ብምቕጻል፣ መንግስቲ ኢትዮጵያ እቶም ዝወረሩ ሓይልታት እንከይወጹ፣ ዕጥቂ እንከይፈትሑ፣ ሓደሽቲ ሰፈርቲ እንከይወጹ፣ ድሕነት ናይቲ ከባቢ እንከይተረጋገጸ ናብኡ ክምለሱ እዮም ዝደልዮም። ንሕና ድማ እዚ ንድሕነት ተመዛበልቲ ናብ ሓደጋ ዘእቱ እዩ። ብተግባር እውን ኣብ ጸለምቲ ርኢናዮ ኢና። ስለዚ ከምኡ ኣይኮነን ክኸውን ዘለዎ። ክምለሱ እንተኾይኖም ኣብኡ ዘለዉ ዕጡቓት ዕጥቆም ይፍትሑ፣ ይውጽኡ፣ ዝተጣየሹ ምምሕዳራት ይፍረሱ፣ እቶም ሓደሽቲ ሰፈርቲ እውን ይውጽኡ። ስለዚ ድሕነቶም ተሓልዩ ይመለሱ ኢና ንብል ዘለና። ስለዚ ነዚ ስለ ዘይተቐበሎ ህወሓት ከልኪልዎም ኢሉ ይዛረብ ኣሎ። ብተመሳሳሊ እቲ ቅድም ኢሉ ዝነበረ ናይ ግዝያዊ ምምሕዳር ኣመራርሓ እውን ነዚ ዘረባ ይደግሞ ኣሎ። ምኽንያቱ ኣብ ጸለምቲ እዚኣ ገይርዋ ህዝብና ኣብ ሓደጋ ወዲቑ ዳግም ተፈናቒሉ እዩ። ስለዚ ከምታ ናይ ጸለምቲ ከይትኸውን ኢሉ ስለ ዝኣምን እዚኣ ይብሉ ኣለዉ። ንሕና ተመዛበልቲ ከይምለሱ ንገብር እንታይ ንምርካብ ክብል ብሕቶ መሊሶም። ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል፣ ሓላፊት ቤት ጽሕፈት ህወሓት ፈትለወርቅ፣ ተመዛበልትና ውድብና እንተ ደኣ ዘይተመሊሳ ኣይንምለስን እዮም ምባሎም እንታይ ምዃኑ ክንጽር ኣይተ ኣማኑኤል ተሓቲቶም። ንሱ ስዒቡ፣ እቶም ዝበሉ ሰባት እንታይ ክብሉ ከም ዝደለዩ ነቶም ከምኡ ዝበሉ ሰባት ንዕኦም ምሕታት እዩ። ንዓይ ዝምልከተኒ ኣይኮነን ድሕሪ ምባል፣ ኣብ መድረኻት ዝተዘረበ ናይ ኣመራርሓ ዘረባታት ዘይኮነስ፣ ኣነ ናይቲ ውድብ ቅዋም እዛረብ ኣለኹ። ግና ምስ ተመዛበልቲ ናብ ዝግበሩ ዝተፈላለዩ መድረኻት ናይቲ ውድብ ኩነታት ኣብ ምንታይ ኣሎ ዝብል ካብ ተመዛበልቲ ይለዓል እዩ። እቲ ተመዛባሊ እውን ብዛዕባ ናይ ህወሓት ኩነታት የሻቕሎ እዩ። ተመዛባሊ ናይ ህወሓት ኩነታት ዘሻቕሎ ኣብ ከምዚ ዓይነት ናብራ እናሃለወ፣ መሪሕ ውድብ ዝበሃል ዓብዪ ውድብ ከይፈርስ እሞ እቲ ኩነታት ከይከፍእ እዩ። ህዝቢ ትግራይ ሙሉእ መስዋእቲ ከፊሉ ዘጥረዮ ውድብ እንድዩ እዚ። እቲ ተመዛባሊ እውን ልክዕ ከም ካልኦት ከባቢታት ህወሓት ኣብ ምንታይ ኩነታት ከም ዘሎ የጨንቖ እዩ ክብል ሓቢሩ። ሕዚ ናብ ኣመራርሓ ግዝያዊ ምምሕዳር ብምምጻእ ምክትል ፕረዚደንት እቲ ግዝያዊ ምምሕዳር ኮይኑ ዝተሾመ ኣይተ ኣማኑኤል ወሲኾም፣ ናብቲ ግዝያዊ ምምሕዳር ካብ እትመጽእ ጉዳይ ተመዛበልቲ ንምፍታሕ እቲ ዝስራሕ እኮ ስምምዕ ፕሪቶርያ መሰረት ጌርካ ምስ መንግስቲ ኢትዮጵያን ማሕበረሰብ ዓለምን ምስራሕ፣ ምስ ህዝብኻ ምስራሕ፣ ካብኡ ዘለዉ ስትራቴጂካዊ ዓቕምታት ነዚ ጉዳይ ዝምልከቶም ኣካላት ህወሓት፣ ሰራዊት ትግራይ፣ ግዝያዊ ምምሕዳርን እዮም ነዚ ጉዳይ እዚ ዝለዓለ ሓላፍነት ዝወስዱ። ነቲ ሰላም ማእኸል ጌርና ንሰርሕ ኣለና። ተመዛበልቲ ንዘልዕዎ ሕቶ ድማ ከም ግዝያዊ ምምሕዳር ንዕኡ ደጊፉ ንዕኡ መሰረት ጌርና ንሰርሕ። ብመሰረት ስምምዕ ፕሪቶርያ ፓነል ሕብረት ኣፍሪካ ኣይተኣከበን። ብተደጋጋሚ ጻውዒት ቀሪቡሉ፣ ብተደጋጋሚ ካብ ትግራይ ደብዳቤታት ተጻሒፉሉ ግን ኣይተኣከበን። ምስ መንግስቲ ኢትዮጵያ ኣብ ዝህልዉ ክልተኣዊ ርክባት ግን ግዝያዊ ምምሕዳር ነቲ ጉዳይ የልዕሎ እዩ። ተመዛበልቲ ናብ መረበቶም ንክምለሱ ድማ ይሓትት ኢሎም። እቲ ተመዛባሊ ክምለስ እንተኾይኑ ድሕነቱ ብዝተሓለወ መንገዲ እዩ ክኸውን ዘለዎ። ከመይ ጌርና ሱቕ ኢልና ክንሰዶም? ኣብ ዝሓለፈ ይፈተን ተባሂሉ ናብ ጸለምቲ ተሰዲዶም እኮ። ጀኖሳይድ ዝፈጸሙሉ ኣብኡ ጸኒሖም ከቢድ ግፍዒ ተፈጺምዎም። ተመሊሶም እዮም ተመዛቢሎም። ናይ ህወሓት ምምሕዳር ጉዳይ ኣይኮነን እዚ ጉዳይ እዚ። ብዛዕባ እቶም ኣብኡ ዘለዉ ዕጡቓት እየ ዘውግዕ ዘለኹ። እቶም ኣብኡ ዘለዉ ምምሕዳራት ኣይኮኑን ድዮም ነቲ ህዝቢ ኢዱን እግሩን ኣሲሮም ናብ ተከዘ ዘእተውዎም? እቶም ኣብኡ ዘለዉ ሰባት ኣይኮኑን ድዮም ገዝኡ፣ ሕርሽኡን ናይ ቢዝነስ ስራሕቱን ወሪሮሞ ዘለዉ? እዚ ጉዳይ እዚ ከቢድ እዩ። ተመዛባሊ ንስኻትኩም ዝገበርኩም ጌርኩም መልሱና፣ ሓላፍነት ውሰዱ፣ መንግስቲ ኢኹም እዩ እኮ ዝብለና ዘሎ። ክሳብ ሕዚ ዝተኻየደ ክያዶታት ን5 ዓመታት ዝኣክል ንተመዛበልቲ ናብ መረበቶም ክምልስ ኣይከኣለን። ኣይተመለሱን። ተመዛበልቲ ኣብ ፀገም ኣለዉ። ንሪኦ ዘለና ፀገም እዩ። ናይ ህዝቢ ትግራይ ፀገም እዩ፣ ናትና ፀገም እዩ። ዘሎ መማረፂ ክልተ እዩ። እቲ ሓደ ምስ መንግስቲ ኢትዮጵያ ተቐራሪብካ ኩሎም ናይ ሰላም መንገድታት ምፅንቃቕ እዩ፣ ወይ ድማ ብዘይሰላማዊ መንገዲ ምኻድ እዩ። ሕዚ ዘሎ እቲ ዝሐሸ መማረፂ ግና ብሰላማዊ መንገዲ ስምምዕ ፕሪቶርያ ጌርካ ምስራሕ እዩ። ንሱ ኢና ንገብር ዘለና ድማ ኢሉ። ብዘይሰላማዊ መንገዲ ዘሎ ኣማራፂ እንታይ ምዃኑ ዝገለፀ ኣይተ ኣማኑኤል፣ ብዘይሰላማዊ መንገዲ ስምምዕ ፕሪቶርያ እንተፈሪሱ ኲናት እዩ ዝኸውን። ንሱ ድማ ኣየዋፅእን። ህዝቢ ትግራይ ጆኖሳይድ ዝኸፈለሉ ከቢድ ኲናት ስለ ዝኾነ ናብኡ ከይንምለስ፣ ናብኡ ኲናት ከይንኣቱ ኢና ፃዕሪ ንገብር ዘለና ክብል ገሊፁ ኣሎ። ብኻሊእ ሓበሬታ፣ ኤርትራ ኣብ ልዕሊ ሃይማኖት ትካላትን ውልቀ ሰባትን ናይ ቪዛ እገዳ ምግባር ኣፍሊጣ። ህግደፍ ብመንገዲ ቤት ሃይማኖታዊ ጉዳያት ኣቢሉ ናብ ካቶሊካዊት ቤተ ክርስቲያን ኤርትራ ከምኡ እውን ወንጌላዊት ሉተራዊት ቤተ ክርስቲያን ኤርትራ ኣብ ዝለኣኾ ደብዳበ፣ ብውልቃዊ ጉዳይ ንወፃኢ ሃገራት ዝግበር ዝነበረ መገሻ ሃይማኖታውያን ኣገልገልቲ ደው ኢሉ ምህላውን ፍቓድ ቪዛ ክህብ ከም ዘይኮነን ብወግዒ ኣፍሊጡ። ካብ ቅድሚ ሓደ ዓመት ኣትሒዙ ካብ ሃገር ብሕጋዊ ፍቓድ እቲ ጉጅለን ዝግበር ዝነበረ መገሻታት ኣብ ምእጋድን ናይ ዕድመ ገደብ ኣብ ምቕማጥን ዝጸንሐ ጉጅለ ህግደፍ፣ ኣብ ዝሓለፈ ቀረባ እዋናት ካብ ሰራዊት ንዝተፋነዋ ኣንስቲ ሓዳርን ዝወለዳ ደቂ ኣንስትዮን ከይተረፈ ናብ ኣሃዱታተን ክምለሳ ጸዊዑ ምህላው ኣብ እዋኑ ገሊጽና ምንባርና ዝፍለጥ ኮይኑ፣ እዚ ሕዚ ዝገብሮ ዘሎ ናይ ቪዛ እገዳ ኣብ ሃይማኖታውን ትካላት እውን መቐጸልታ ናይቲ ዜጋዊ ጸጋታት ሃገር ናብ ኲናት ንምስላፍ ዝገብሮ ዘሎ ኣሰካፊ ንጥፈታት ምዃኑ እዮም ምንጭታትና ዝገልጹ። እዚ ብመንገዲ ሃይማኖታዊ ጉዳያት ጉጅለ ህግደፍ ናብ ቤተ እምነታት ዝተላእከ ደብዳበ፣ ብዘይካ ልዕሊ 75 ዓመት ዝዕድሚኦም ሽማግለታትን ኣብ ወጻኢ ሃገር ንክሕከሙ ካብ ሚኒስትሪ ጥዕና ፍቓድ ቦርድ ዝረኸቡ ዜጋታትን ካልኦት ፍቓድ ቪዛ ክረኽቡ ከም ዘይኮኑ ዘነጽረ ኮይኖም፣ ናይ ሕክምና ፍቓድ ንዘለዎም ዜጋታት ዝወሃብ ፍቓድ እውን ወረቐቶም ብቤት ጽሕፈት ሃይማኖታዊ ጉዳያት ኣቢሉ መሰነይታ ደብዳበ ረኺቡ ናብ ክፍሊ ኢሚግሬሽን ድሕሪ ምኻዱ ተጸኒዑ ዝወሃቦም ፍቓድ ከም ዝኾነ እዩ ዘነጽር። ብስራሕ ምኽንያት ካብ ቤተ ክርስቲያን ፍቓድ ረኺቦም ንመገሻ ክወጹ ዝፍቀዶም እውን ልዕሊ 50 ዓመት ደቂ ተባዕትዮን ልዕሊ 40 ደቂ ኣንስትዮን ምዃኖም ኣብቲ ደብዳበ ዘነጸረ ጉጅለ ህግደፍ፣ ትሕቲ እዚ ዝተጠቐሰ ዕድመ ዝርከብ ዝኾነ ይኹን ዜጋ ናይ መውጽኢ ፍቓድ ክረክብ ከም ዘይኮነ እዩ ዝእውጅ። ደላይ ሰላም መሲሉ ዝዋሳእን ተሓላቒ ሰላም ዞባ ቀርኒ ኣፍሪካ መሲሉ ክረአ ዝቃለስን ጉጅለ ህግደፍ፣ ምስ ትግራይ ፈጢርዎን ዘሎ ናይ ጽምዶ ፖለቲካ ቅቡልነት ከልብስ ብምባል፣ ደጊም ኲናት ከም ዘየለን ኣብ ዶብ ክልቲኡ ሃገር ዝኾነ ይኹን ጸገማት ክፍጠር ከም ዘይኮነን ኣብ ምግላጽ ምህላዉ ዝፍለጥ ኮይኑ፣ ይኹን እምበር እቲ ኣብ ሰራዊት ዝገብሮ ዘሎ ምንቅስቓሳትን ኣብ ህዝቢ ዝእውጆ ዘሎ ሓድሽ ኣዋጃትን ግን ህግደፍ ኩለመዳያዊ ምድላዋት ኲናት ኣብ ምጽፋፍ ምህላዉ ዘረድእ እዩ። ላዕለዋይ ቤት ፍርዲ ኣሜሪካ፣ ምምሕዳር ፕረዚደንት ዶናልድ ትራምፕ ስደተኛታት ካብ ዓዶም ወጻኢ ናብ ካልኦት ሃገራት ምብራር ዳግማይ ክጅምር መንገዲ ከፊቱ ኣሎ። እቶም ደያኑ 6 ብ3 ድምጺ ብልጫ ነቲ ንስደተኛታት ድሕሪ ምብራሮም ከጋጥሞም ዝኽእል ሓደጋታት ንከረድኡ ትርጉም ዘለዎ ዕድል ክወሃቦም ኣለዎ ዝብል ብሕታዊ ቤት ፍርዲ ዝቐረበ ውሳነ ውዱቕ ገይሮምዎ ኣለዉ። ሰለስተ ሊበራውያን ደያኑ ነቲ ብቤት ፍርዲ ዝተዋህበ ውሳነ ሕጊ ኣልቦነት ዘግዘም እዩ ብምባል ተቓውሞኦም ገሊጾም። እቲ ጉዳይ ካብ ማይናማር፣ ደቡብ ሱዳን፣ ኩባ፣ ሜክሲኮ፣ ላኦስን ቪየትናምን ዝመጹ ሸውዓተ ስደተኛታት ዘጠቓልል ኮይኖም፣ ኣብ ጉንበት ናብ ደቡብ ሱዳን ትኸይድ ኣላ ብዝተባህለት ነፋሪት ተባሪሮም። ምምሕዳር ትራምፕ እቶም ስደተኛታት ካብ ዝኸፍኡ ዝበኣሱ ምዃኖም ገሊጹ እዩ። ኣብ ቦስተን ዝሰርሕ ዳኛ ብራይን መርፌ፣ እቲ ምብራር ኣብ ሚያዝያ ዘውጽኦ ሕጊ ከም ዝጠሓሰ ገሊጹ። እቲ ሕጊ ስደተኛታት ዋላ እውን ካልኦት ሕጋዊ ይግባያታቶም ድሮ እንተዘይተዓወተ፣ ናብ ሳልሳይ ሃገራት እንተተላኢኾም ክሳቐዩ ወይ ክቕተሉ ይኽእሉ እንተኾይኖም ክዛረቡ ክኽእሉ ኣለዎም ይብል። ዳያኑ ሶንያ ሶቶማየር፣ ኤላና ካጋንን ኬታንጂ ብራውን ጃክሰንን ነቲ ብኣብዝሓ ድምጺ ዘይተፈረመ ውሳነ ትማሊ ሰኑይ ብምንቃፍ ዓብዪ ግህሰት እዮም ኢሎሞ ዘለዉ። ሶቶማየር ከም ዝጸሓፎ፣ እቲ ቤት ፍርዲ መንግስቲ ከሰስቲ ብሕግን ብሕገ መንግስትን ዝግብኦም ግቡእ ምልክታን ኣሰራርሓን ክህብ ምስ ኣዘዘ፣ ኣውራጃዊ ቤት ፍርዲ ካብ ስልጣኑ ንላዕሊ ዝኸደሉ ዕድል ብኣሽሓት ዝቑጸሩ ሰባት ኣብቲ ዝምለስዎ ርሑቕ ቦታታት ዓመጽ ከጋጥሞም ይኽእል እዩ ዝብል ሓሳብ ዝመርጽ ይመስል ኢሎም። ነዚ ፍርዲ ዝብጥቃም ንምርድኡ ኣጸጋምን ጌጋን ኢሉ ይውስኽ። ክፍሊ ድሕነት ሃገር እቲ ብይን ንድሕነትን ጸጥታን ህዝቢ ኣሜሪካ ዓወት እዩ ኢሎም። ወሃቢት ቃል እቲ ትካል ትሪሻ ማክላውሊን ነተን ስደተኛታት ዝመልሳ ነፈርቲ ጀምርወን ኢላ ኣላ። ምምሕዳር ትራምፕ እቶም ሸሞንተ ስደተኛታት ኣብ ኣሜሪካ ቅትለት፣ ምቕንጻልን ዕጥቃዊ ምዝማትን ሓዊሱ ጽዩፍ ገበናት ከም ዝፈጸሙ ገሊጾም። ጠበቓታት ናይቶም ስደተኛታት ግን ናብ ላዕለዋይ ቤት ፍርዲ ኣብ ዘቕረብዎ ጥርዓን ብዙሓት ካብቶም እሱራት ገበናዊ ፍርዲ ከም ዘይብሎም ገሊጾም እዮም። ንኸሰስቲ ወኪሉ ዝጸንሐ ሃገራዊ ኪዳን ክሲ ኢሚግሬሽን ነቲ ቤት ፍርዲ ዝሃቦ ውሳነ ዘስካሕክሕ ክብል ገሊጽዎ ኣሎ። ፈጻሚት ዳይሬክተር ትሪና ሪያሊሙቶ እቲ ውሳነ ነቶም ዓማዊሎም ናብ ስቅያት ስቅያትን ሞትን ከም ዘቃልዖም ገሊጻ። ትራምፕ ነቲ ጉዳይ ናብ ደያኑ ዘቕረቦ ዝሓለፈ ወርሒ ኣብ ቦስተን ዝመደብሩ ቤት ፍርዲ ይግባይ ንውሳነ ታሕተዋይ ቤት ፍርዲ ክዓግቶ ድሕሪ ምእባዩ እዩ። ብባይደን ዝተመረጸ ዳኛ መርፊ መጀመርታ ኢዱ ኣእትዩ እቲ ዝወሰዶ ስጉምቲ፣ መንግስቲ ኣሜሪካ ነቶም ስደተኛታት ኣብታ ኣብ ቀርኒ ኣፍሪካ ትርከብ ወታደራዊ መዓስከር ኣሜሪካ ዘለዋ ሃገረ ጅቡቲ ከም ዝጸንሑ ገይርዎ። ዋና ዓቃቢ ሕጊ ኣሜሪካ ጆን ሳውር ንላዕለዋይ ቤት ፍርዲ ብዝሃቦ መግለጺ፣ ወከልቲ ኢሚግሬሽን ንሓደገኛ ገበነኛታት ዝኸውን ግዝያዊ መዳጎኒ ክምስርቱ ከም ዝተገደዱ ገሊጾም። ሳውር፣ መንግስቲ መብዛሕትኡ ግዜ ንዓመጽቲ ገበነኛታት ስደተኛታት ናብ ሃገሮም ክመልሶም ዘይኽእልን እተን ሃገራት ምውሳድ ስለ ዝኣብያ እየን ኢሎም። እዚ ድማ እቶም ስደተኛታት ኣብ ኣሜሪካ ክጸንሑን ንጹሃት ኣሜሪካውያን ክጎድኡን ከም ዘኽእሎም ገሊጹ። እዚ ናይ ትማሊ ውሳነ ንፕረዚደንት ትራምፕ ስደተኛታት ናይ ምብራር ድላዩ ስለ ዘሳኽዐሉ ካሊእ ዓወት እዩ። ኣብ ዝሓለፈ ወርሒ ላዕለዋይ ቤት ፍርዲ ንትራምፕ ንቬንዙዌላውያንን ስደተኛታት ዝኸውን ግዝያዊ ዕቑባ ደው ከብሎ ፈቒዱሎም። እዚ ድማ ንኣስታት 350,000 ሰባት ጸልይዎም ኣሎ። ኣብ ጉንበት ኣብ ዝሃብዎ ካልእ ውሳነ እቶም ደያኑ እቲ ፕረዚደንት ነቲ ካብ ኩባ፣ ሃይቲ፣ ኒካራጓን ቬንዙዌላን ዝመጹ ኣስታት ፍርቂ ሚልዮን ስደተኛታት ኣብ ኣሜሪካ ን2 ዓመት ክጸንሑ ዘኽእለ ሰብኣዊ መደብ ንግዜኡ ደው ከብሎ ከም ዝኽእል ገሊጾም እዮም። ክቡራትን ክቡራንን ቤተሰብ ሰማይ ሚድያ፣ ነዚ ሰዓት እዚ ናባኹም ከነብሎም ዝሓዝናዮም ሓጸርቲ እዋናዊ ዛዕባታት ኣቕሪብና ከንቢትና ኣለና። ንሰናይ ምክትታልኩም ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ሰማይ ሚድያ ኹኑ። ክብረት ሃበልና።